ስምዕኒ ቅሳነት በላ መምሕር ናይ እንግሊሽ። ይርድኣኪ እንተሎ ትምህርቲ ትሓምቂ ኣለኺ። እንታይ እቲ ጸገም? ካብ 10 ፈተናስ ኣርባዕተ ክተምጽኢ? እቲ ሕማቕ ናይዛ ክላስ ከማን ክንድኡ ኣየምጽእን። ካብ ምልእቲ ክፍሊ ንስኺ ኢኺ ኣርባዕተ ጥራሕ ዝረኸብኪ። ክንዲ ንቕድሚት ንድሕሪት ምስ በላ ክትዛረብ ኣይተሰምዐትን። ውሽጣ ብናይ ፍትወት ፍርሓት ጥራሕ እዩ ዝርብሽ ዝነበረ። ኣብቲ ሰዓት ፈተና ጉዳይ ኣይነበረን። ጉዳያ ፍቕሪ ጥራሕ እዩ። ዋላ እኳ ኣብ ቅድሚኡ ደው ምባላ የሐጒሶ እንተነበረ፣ ሕርመት ልባ ግና ልዕሊ ዓቐን ይሓርም ነበረ። ብዝኾነ ቅሳነት ከተመሓይሽዮ ፈትኒ፣ ጸገም እንተሎ ድማ ከም መምሕርኪ መጠን እንተ ምኽሪ ድዩ ካልእ ሓገዝ ክንገብረልኪ ምስ በላ፣ ጸገመይ ደኣ ንስኻ ኢኻ፣ መኣስ ካልእ ኮይኑ ኣፍቂረካ ኣለኹ ደሞ ክብሎ ኣብ ቅድሚ መሳርሕቱ እንዳበለት ንኹሎም መማህራን በብሓደ ጠመተት። ንሳቶም ግዳ ሰስርሖም ይገብሩ ነበሩ። እሞ በቃ ዝበሃል እንተዘይብልኪ ኪዲ፣ ነዚኣ ክብለኪ ኢለ ጸዊዐኪ። ሓደራኺ ግና ውራይ ትምህርትኺ ግበሪ፣ ነጥብኺ እውን ክተመሓይሺ ፈትኒ ምስ በላ፣ ውሽጣ ውሽጣ ገይራ ጸርጸር እንዳበለት ናብ ክፍላ ኣበለት። ጓል በቃ ቀሲና ፈጺማ ክትመሃር ኣይከኣለትን። ፍትወት ከም ሕሱም ኣውዲቑ ሓሰያ። ከይተረድኣ ኣብ ሕልም ዝበለ ፍቕሪ ወዲቓ። የግዳስ ኣወዳድቓይ ኣየጸብቐለይን እንዳበለት ምስ ፍቕሪ ትቃለሶ ዘላ ከይኣኽላ ምስ ነብሳ እውን ትቃለስ ነበረት። መምሕራ ኣብ ዝረኣየትሉ ቁጽሪ ተምሃሮ ይኹኑ መምሃራን ብዘየገድስ ነጢርኪ ሕቖፍዮ ተጠምጥምዮ እንዳበላ ውሽጣ ረበሻ። ዋላ እኳ ገጹ ምስ ረኣየትን ድምጹ ምስ ሰምዐት ኣመና ትሕጎስ እንተኾነት፣ ይኹን እምበር ቃንዛ ዘለዎ ሓጎስ እዩ ኮይንዋ። ትርእዮ ግና ክትትንክፎ ዘይትኽእል፣ ትሰምዖ ግና ጽቡቕ ጌራ ክተዕልሎ ዘይትኽእል፣ ኣብ ጥቓኣ ከሎ ክንሱ ግና ትናፍቖ ገለ። ብወገኑ ብጣዕሚ ይጥምታ ነበረ። ሕጂ ሕጂ እሞ ክምሕር ዘይኮነስ ንኣ ክርኢ ኢሉ ዝመጽእ እዩ ኣምሲሉሉ። ሽሕን ሚእትን ግዜ እዩ ዝጥምታ። ሓደ ኣፊቱ ነቲ ገጻ ሰሌዳ እንተዝቕይሮ ምሓሾ። ወረ ንሓንሳብ ኣብ መንጎ ደጋጊሙ ሽማ ይምርቁ እዩ። እዝን ወዲ ከምዝን ኣብ ዓይኒ ተምሃሮ ስለ ዘእተዎ ምስ ርእሰ መምሕር ክዘራረብ ናብ ቤት ጽሕፈት ተጸውዐ። እንታይ ትኸውን ከም ዘለኻ ዶ ክትነግረኒ? ክብል ድማ ሓተቶ። ነየናይ ክብል ዝመለሰ መምህር፣ ነየናይ ከኣ ትብለኒ ኣለኻ? ምስ ቅሳነት ትበሃል ተምሃሪት እንታይ ርክብ እዩ ዘለካ? ወረኻ ካብዚ ቤት ትምህርቲ ሓሊፉስ ኣብ ካልእ ክበጽሕ ኣጸቢቑለይ ኢልካ ዲኻ? እዚ ትገብሮ ዘለኻ ኸ ከም ዘሕትተካ ትፈልጥ ዶ? ቁሩብ ከ ክብሪ ናይ መማህራን ዘይርድኣካ። ተጸሪፍካስ ክተጽርፈና? ወለድኻ እንታይ እዮም ክብሉ? ደቅና የበላሽዉና ኣለዉ። ተሰምዓኒ ዶ ኣለኻ? ምስ በሎ፣ ይሰምዓካ ኣለኹ። ኣነ ምስዛ ጓል ዝኾነ ዓይነት ፍሉይ ርክብ የብለይን። ከም ኩሎም መማህርታ ድማ ብሓደ ዓይኒ እየ ዝርእያ ምስ በሎም፣ ህዋእ! እቲ ሽሕን ሚእትን ግዜ ኣብ ክፍሊ ትጥምታን ሓለፋታት ትገብረላ ዘለኻ ደኣ እንታይ እዩ? ወረ ደጋጊምካ እውን ሽማ ብፍሉይ ትጽውዖ ኣለኻ። ናይ መጀመርታን ናይ መወዳእታን መጠንቀቕታ እዩ። ቁልሕ ኢልካ ከማን ከይትጥምታ። ካብ ድሕሪ ሕጂ ሓደ ነገር ምስ ዝሰምዕ ኣነን ንስኻን ዘራኽበና ሕጊ ጥራሕ እዩ። መምሕር ተባሂልካስ ኣረኣእያ ክንዲ ትኾን ብዝኾነ ክትከይድ ትኽእል ኢኻ ምስ በሎም፣ ሰላሕ ኢሉ ወጸ። ኣብ ክንዲ ናብ ክፍሉ ዘብል ግና ናብ ገዝኡ ከብል መሪጹ። ኣብ መንገዲ እውን ምስ ነብሱ ይዛረብ ነበረ። ኣነስ እንታይ ገይረ? ማዕረ ክንድዚ ዘረባ። ብፍቕራ ተቓጺለ ክንሰይ ክብርታት ናይዚ ቤት ትምህርቲ ክዕቅብ ክብል ክንዲ ተጸሚመ ዝኸድኩስ እዚ ኩሉ ዘረባ ወይ ጉድ ምዃን ኣነ ኸኣ ኣመና ኣክፊኤ ኣለኹ። ምጥማትሲ ኣብዚሐለይ ባዕለይ ኣብ ዓይኒ ሰብ ኣትየ ግና እንታይ እሞ ክገብር እየ? መኣስ ፈትየ ኮይነ በቃ ኣፍቂረያ። ከምዚ ኢልካ ኣይክኸውን ቤት ትምህርቲ ቀይሩኒ ክብል ኣለኒ እምበር ስምዒተይ ዝቆጻጸር ኣይመስለንን። ፍቕርስ ኣደ ሓይሉ ኣትዩ ክጻወተለይ እሞ ኸኣ ምስ ተምሃሪተይ ከምዚ ከሎ ድዩ እንዳበለ ከይተረድኦ ገዝኡ በጽሐ። ቅሳነት ብፍቕሩ ዝኣክል ኣይበልዕን ኣይሰትን ኢላ ሓሚማ ሕክምና ኣተወት። ድሕሪ ሰለስተ ለይቲ ሕክምና ምሕዳር ድማ ደሓን እያ ስለ ዝተባህለት ናብ ገዝኣ ኣበለት። ይኹን እምበር ዕረፍቲ ክትወስድ ኣለዋ ስለ ዝተባህለ ብሓፈሻ ክልተ ሰሙን ንትምህርቲ ክትከይድ ኣይኮነትን። ስድርኣ እንታይ ረኺብዋ ኢሎም ኣብ ጭንቀት እዮም ዘለዉ። ዘረባ እውን ገዲፋቶ እያ። ኣይትበልዕ፣ ኣይትሰቲ፣ ኣይትዛረብ፣ ኣይትስሓቕ፣ ኣይትጻወት፣ ፊልም ኮነ ድራማ ኣይትርኢ፣ ገለ በቃ ስቕ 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 ብስቕ ትምሕትም እዩ። መሓዝኣ ድሕሪ ፍዳሰ ናብ ገዛ ቅሳነት ኣበለት። ብጣዕሚ እውን ደንገጸትላ። እታ ሽኮሪና መሓዝኣ መሓዛ ዓራት ኮይና ፈዚዛ ክትሪኣ ምውሓጥ ኣብያ። ጸገማ እንታይ ምዃኑ ኣጸቢቓ ትፈልጥ እያ። ነቲ ኣደ ቅሳነት ዝሰርሐቶ መግቢ ክተኮልሳ ብማንካ ጌራ ኢዳ ናብ ኣፋ ሰደደት። ይኹን እምበር ናይ ሸውሃት መንፈሳ ኣርሒቑ ገይሹ ነበረ። ኣቲ ቅሱን ሓፍተይ፣ በጃኺ እዚኣ ጥራሕ ኮልሲ። እንታይ ዲኺ መሲልኪ ዘለኺ? ካልእስ ይትረፍ፣ ቁሩብ ሓይሊ እንተኾነኪ ሓደ ክልተ ኮልሲ ምስ በለታ፣ ደሓን መሓዘይ ኢላ ብድኹም መንፈስ ትም በለት። ቅሱን ሓፍተይ፣ እዚ ኩሉ ንኣኺ፣ ኣቲ ቅሱን ሓፍተይ፣ ብፍቕሪ ከምዚ ከም ዝኾንኪ ይርድኣኒ እዩ። እሞ ነጊርክዮ እንዶ ተገላገሊ። ደሓር ከኣ ፍቕሪ ብኣኹም መኣስ ተጀሚሩ? እንታይ እዚ ተመሃራይ መምሕር ገለን? ንሳቶም ሰብ ዶ ኣይኮኑን? እሞ ከምዚ ደኣ ይሓይሽ፣ ንፍዕቲ ተመሃሪት ኣክንዲ ንቕድሚት ንድሕሪት። ብዝኾነ ቅሱን ዘላ ኣብ ኣላ ንገርዮ። ደሓር ከኣ ከም ዘፍቅረኪ ዓለም ብዓለሙ ዝፈልጦ እዩ። ምናልባት ንሱ እውን ተመሃሪተይ ኢሉ ተሰኪፉ ይኸውን። ተዘራረቡ እሞ ካብ ስቕ ኢልኪ ትቕለዩ መፍትሒ ረኸብሉ ምስ በለታ፣ መሓዘይ በጃኺ ግደፍኒ ሕማቕ እየ ዘለኹ ምስ በለታ፣ ሃራይ ቅሱን ሓፍተይ፣ ዘይ ከምዚ ኮይንኪ ምስ ረኣኹ ሓሪቐ እየ። ብዝኾነ ብዛዕባ ትምህርቲ ከይትስከፊ ኩሉ ዝጸሓፍ ይጽሕፈልኪ ኣለኹ። ምስ ተመለስኪ ድማ ኩሉ ዝሓለፈኪ ጽቡቕ ገይረ ከረድኣኪ። ንሕጂ ቻው። ከይመስለኒ ከሎ ገዛ ክኸይድ፣ ጽባሕ ክመጽእ። ኣጆኺ ኸኣ ኩሉ ሓሳብ ልብኺ ክሰምረልኪ ብምባል ኣብ ምእጉርታ ስዒማታ ናብ ገዝኣ ኣበለት። መምሕራ ብወገኑ ሕማም ቅሳነት ምስ ሰምዐ ፈጺሙ ቅሳነት ክረክብ ኣይከኣለን። ኣዒንቱ ዝለመድኦ ስኢነን ቀጨውጨው ኢልወን እዩ። ናብ ኮፍ መበሊኣ ዓይኑ ኣብ ዝለኣኸ ቁጽሪ ጎደል ንሳ ስለ ዝቐበሎ ውሽጡ ብጽምዋ ይሳቐ ነበረ። ተምሃሮ ግና ዓው ኢሎም እኳ ክንደየናይ ብውሽጦም ግና ይስሕቁ ነበሩ። ኣብ ዓራቱ ኮይኑ ብዙሕ ኣሰላሰለ፣ ብናፍቆታ ተቖልዩ። ሽሕ ግዜ ከም ድሌቱ ፍቕሪ ኣየስተማቕር እምበር ቀጻሊ ኣብ ክፍሊ ምርኣይ ሓደ እፎይታ እዩ ዝነበረ ንኡ። ሓሚመ ኢልካ ዘረባ ኣሎ። ልብና ሓሚምና ዘለና ደኣ እንታይ ክንብል ኢና? ናታ ሕማምሲ ይሓዊ ኸውን? እቲ ናተይ ሕማምከ መን እዩ ከሕውዮ ብጀካኣ? እንታይ መዓልቱ እያ ነዚኣ ዝጠመትኩላ መዓልቲ? ኣብ ዓለም ዝኸፍአ ነገር እንተሎ ዘይከውን ሰብ ክተፍቅር ከለኻ እዩ። መሊኤን ኣዋልድ መማህራን ከለዋስ እንታይ ኮይነ ንኣተን ገዲፈ ንተማሃሪተይ ዘፍቀርኩ? ወረ ሃገር ሙሉእ ኣዋልድ ከለዋስ ስለምንታይ ንተማሃሪተይ? ቤት ትምህርቲ ቀይሩኒ ኢሎም ድማ ንዓመታ ኢሎምኒ። ምዃኑ ሓቆም እዮም። ካልኣይ ሴሚስተር ዘይ ሕጂ ክትውዳእ እያ። ኡፍ፣ ኣብ ምንታይ መዋጥር እየ ኣትየ ዘለኹ? ንምዃኑ ንሳኸ ትፈትወኒ ዶ ትኾን? ምዃን ብምንታይ ሕሳበት? ኣበይ ምስ ረኸበትኒ? ከምዚ ኸማይ ሃንደበት ክተፍቅረኒ ዘይኮን? ኢሉ ምስ ነብሱ ከዕልል ከዕልል መወዳእቱስ ደኺሙ ተኣምጺጹ ደቀሰ። መሓዛ ቅሳነት ካብ ትምህርቲ ተፈዲሶም ንገዝኣ እንዳኸደት ከላ ንመምሕራ ስለ ዝረኣየቶ፣ ኣታ ኣብዚ ጽምዋ ቦታ ረኺበዮ ከለኹ ቅሳነት ብሰንኩ ብፍቕሩ ሓሚማ ከም ዘላ ክነግሮ ደሞ እንዳበለት ናብኡ ገጻ ደኣ ሰጎመት።